ኣሰላሙ ዓለይኩም ወራህመቱላሂ ወበረካቱ። ኩላትኩም ኣሕዋት ከመይ ኣለኹም? ከመይ ቀኒኹም? እንኳዕ ናብዚ ድሕሪ ዒድ ኣልኣድሓ ኣራኸበና። ኩሉ ሰና ወኣንቱም ጠይቢን። ኣብ ዘለኹሞ እንኳዕ ኣብፀሓና። ዒድ ሕጂ ሓሊፉ እዩ። ዳርጋ ሰሙን፣ ካልኣይ ሰሙን ኣቲና ማለት እዩ። ኣብዚ ካልኣይ ሰሙን ከዓ በርናምጅና ወይ ፕሮግራምና መደብና ጀሚርና ኣለና። ኩላትኩም ኣብ ዘለኹሞ ከመይ ቀኒኹም? እንሻኣላህ እቲ ንገብሮ ዝነበርና ስራሕ ይተቐበል ኣዕማሉና እንሻኣላህ። ኣላህ ስብሓን ወተዓላ እቲ ንገብሮ ዝነበርና ብምሉእ ስራሕና፣ ጾምና፣ ስያምና፣ ኣብ ሓጂ ዝኸዱ ከዓ እቲ ሓጂ ናቶም ረቢ ይቀበለሎም። ንኹላትና እንኳዕ ኣብፀሓና እናበልኩ፣ ነዚ ናይ ሎም መዓልቲ መደብ ካብቲ ዝሓለፈ ዝቐጸለ ዝኾነ መደብ ናይ ሩቅያ ሸርዕያ ብዝብል ነቕርቦ ምስ ሸኽ ኣቡ ሓኒፋ። እንኳዕ ደሓን መጻኻ ሸኽና፣ ወኩሉ ሰና ወኣንተ ጠይብ። ረበና ተቐበል ሳልሕ ኣልኣዕማል። እንሻኣላህ መጀመርያ ሰላም በለና። ዒድ ከመይ ሓሊፉ ኣባኻትኩም? ከመይ ነይሩ? ቁሩብ ኣብቲ ናይ ዒድ ከዓ ከም መእተዊ ክንዓይዶም ማለት እዩ ነቶም ኣሕዋትና ኣብዚ ዘለዉ። ባረከላ ፊክ። ወዓለይኩም ሰላም ወረሕመቱላሂ ተዓላ ወበረካቱ። ኣደምሶን፣ ከምኡ ድማኒ ክቡራት ተዓዘብትናን ተኸታተልትናን ኣብዛ ናይ ሰሙናዊት ፕሮግራም ናይ ሩቅያ። ዒድ ሙባረክ ንኹሉ፣ ዋላ ድንጉ ኢላ ተመፀት። እንሻኣላህ እቲ ናይ ዒድ ኣልኣድሓ ኩሉ ግዜ ግፍሕ ዝበለ እንድዩ። ረብል ዓለሚን ስብሓን ወተዓላ ኩሉ እቲ ሰናይ ተግባራት ንገብሮ ዝነበርና ተቐቢሉ፣ እቲ ኣጅር ናቱ ኣዋህሊሉ ኣብ የውም ቅያማ ከም ዘሐጉሰና ይግበሮ ረብል ዓለሚን ስብሓን ወተዓላ ብል ማለት እዩ። ዒድ ኩሉ ግዜ ጥዑም እዩ። እወ፣ ናይ ብሓቂ። ድሓር እስከ መእተዊ ኮነና፣ ምኽንያቱ ናይ ሎሚ ዒድ ፍልይ ዝበለ ዒድ እዩ። ምስቲ ኮሮና ማለት እዩ፣ ኮሮና ዝነበረ ብጣዕሚ ኣገዳሲ ዝኾነ እዩ ማለት እዩ ክንዛረበሉ። ኣብ ኩሉ ህዝቢ ኤርትራ፣ ኣብ ኩሉ ቦታ ዘሎ ማለት እዩ። እዚ ዒድ እዚ ምናልባት እቲ ናይ ሃገሩ ዝነበረ ዒድ እንዳዘከረ እዩ ዘሕልፎ። ስለዚ ኣብቲ ዘለዎ ቦታ ሎሚ ከመይ እዩ፣ ከመይ ኣሕሊፍዎ ንዝብል ምናልባት ብኣኻ ክጅምር ሎሚ ማለት እዩ። ዒድ ከመይ ኣሕሊፍኩሞ ናይ ሎሚ ዓመት ምስቲ ናይ ኮሮና ቫይረስ ዘሎ ማለት እዩ? ምናልባት እቲ ኣሕዋል ናትኩም ኣብ ዓዲ እንግሊዝ ዘለኹም ክትነግረና ትኽእል ከመይ ከም ዘሕለፍኩሞ? ምኽንያቱ እዚኣ ካብቲ ፕሮግራም ሓደ፣ ካብቲ መደብ ሓደ ናይ ኣቡ ሓኒፋ ናትካ ተመክሮ ስለ ዝኾነ ናይ ዒድ ተመክሮኻ ከዓ ብኡ ክንጅምር ማለት እዩ ሎሚ እንሻኣላህ። ከመይ ነይሩ ዒድ? ከመይ ተሕልፍዎ ንስኻትኩም? ኣደምሶን፣ ጠብዓን ከምቲ ትፈልጦ ኣብ ዓዲ ምዕራብ ንነብር ሰባት ከምቲ ኣብ እቲ ናይ ዓዲ እስላም ዘሎ ሕብረተሰብ ኣይኮነን። ከምዚታት ዝኣመሰለ ሕጂ ረመዳን ክመጽእ እንከሎ፣ ዒድ መብዛሕትኡ ናይ ውሽጣዊ እዩ እቲ ስምዒት። ንስኻ ክትፈጥሮ፣ ንስኻ ነቶም ኣሕዋትካ፣ ነቶም ስድራ ቤትካን ኣዝማድካ ዘለዉ እምበረይ፣ እስኻ ሕጂ ንበሎ ረመዳን፣ እታ ቀዳመይቲ ረመዳን ውፅእ ኢልካ ናብ መገዲ ወላ ሓንቲ ለውጢ ትርእን ኢኻ። ኣብ ዓዲ ምዕራብ ሓንቲ ለውጢ ትርእን ኢኻ። እቲ ናብራ ንሱ እዩ፣ ከምኣ ኢሉ ዝኸይድ። ሕጂ ብዓድና ንበይኑ እዩ፣ ኣብ ዓዲ እስላም ንበይኑ እዩ። ሕጂ ንስኻ ውፅእ ክትብል ከለኻ እቲ ዓዲ ብምሉኡ፣ እቲ ሃገር ብምሉኡ ኣብ ጾም ከም ዘሎ ይርእየካ ማለት እዩ። ጠባይ ቅይር ይብል። ንወርሒ ዝኸውን ሕጂ ንበሎ ብሓደ ሓደ ዓድታት ከም ኣደናቂ ዝኾነ ኣብ ወርሒ ረመዳን ብምሉኡ ይግምጠል እቲ ህይወት ናይዞም ሰባት እዚኣቶም። ለይቲ ቀትሪ ኸውን፣ እቲ ቀትሪ ናቶም ለይቲ ኸውን። ሕጂ ሙሉእ ለይቲ ጠይብ ካይደቀሱ ሓድሩ፣ ድሕሪ ፈጅሪ ይድቅሱ ማለት እዮም። ሙሉእ ቀትሪ ድማ ደቂሶም ይቕንዩ ንረመዳን። ሕጂ ሓደ ሓደ ነገራት፣ ጠባያት ኣብቲ ሕብረተሰብ ትሪኦ ነገር ኣሎ። እወ። ዒድ ክኸውን እንከሎ እቲ ሕብረተሰብ ብምሉኡ ወላ ኣብ ዓድና ሕጂ ዋላ እቶም ክስታን ደቂ ዓድና ገለሲ፣ ዋላ ንሳቶም ዘርእይዎ ጠባይ ነው ምስቲ እስላማይ ገለ ይፍለጦ፣ ነቲ እስላማይ ይፍለጦ። ኣብ ዒድ እንከለና ዋላ ምስቶም ጎረባብትና፣ ምስቶም ደቂ ዓድና ዘሎ ኣሕዋትና ገለ፣ ዋላ ክስታን ይኹኑ ገለሲ፣ ያኒ ዝረኣይ ነገርን ዝንጸር ነገር ኣሎ። ኣብ ዓዲ፣ ኣብ ከምዚታት ዝኣመሰለ ሕብረተሰባትን ኣብ ከምዚታት ዝኣመሰለ ሃገራት ግን ኣብ ነፍስኻ ጥራይ እያ። ውፅእ ኢልካ ንስኻ ጥራይ ኢኻ ትሕጎስ፣ ንስኻ ጥራይ ኢኻ ትድሰት፣ ኣብ ውሽጥኻ ጥራይ ይስምዓካ፣ ኣብ ገዛኻ ጥራይ ይስምዓካ። እቲ ዒድ ግን ብዝከኣለና መጠን ምሳናን፣ ያኒ ኣብ መንጎናን ኣብ መንጎ እቶም ኣሕዋትናን ኣዝማድና ዘለዉ ኤርትራውያን ንሓንሳብ ክነብሎ ነብል ማለት እዩ፣ ንፍትን ክነብዕሎ። በሎ ሕጂ ዒድ ሰጊድካ ኣብቲ መስጊድ ብሓንሳብ ቁርሲ ትበልዕ፣ ብሓንሳብ ትርፍድ፣ ተወዲኣ ማለት እዩ። እወ። ሕጂ፣ እወ፣ ማሻኣላህ። ከማኻትኩም ኣይኮነን ከምቲ ብቲ ዓዲ እስላም ገለ ዘሎ። እወ፣ ሓቅኻ፣ ናይ ብሓቂ ጽቡቕ ኣለኻ። ኣብ ኣውሮፓ ዳርጋ ብዙሕ ፍልልያት የብሉን። ምስቲ ዓረብ ሃገር ክትሪኦ ከለኻ፣ ብሕልፊ ኣብዚ ሙስሊም ሃገር ዘሎ፣ ኣብ ሃገርና እውን እንድሕር ርኢኻዮ፣ ኣብዚ በዓል ሓበሻ ወላ ኣብ ኢትዮጵያ ኾን ኤርትራ እዚታት፣ እቲ ረመዳን ንባዕሉ ጽልዋ ኣለዎ ኣብቶም ካልኦት ማለት እዩ። እቲ ናይ ንግዲ ምንቅስቃስ ኸውን፣ መጣዕም ገለ ኸውን፣ እቲ ሙስሊም ሕብረተሰብ ሽዑ ኣብቲ ቀትሪ መዓልቲ ደው ስለ ዝብል፣ ኣብቲ ዕዳጋታት እውን ኩሉ ተኣሽሙ ህልዎ ማለት እዩ። ጽልዋታት ኣለዎ። ናይ ብሓቂ ጽቡቕ ኣለኻ። ጠይብ፣ ኣቡ ሓኒፋ፣ ናብቲ ቀንዲ ናይ ሎም መዓልቲ እንተኣሽሙ ክንኣቱ ማለት እዩ። ዝሓለፈ ግዜ ብዙሕ ነገራት ዘኪርና ነርና፣ ብዛዕባ ዘጋጠመካ ካብቲ ዓበይቲ ነገራት ዝበልካዮ፣ ብዛዕባ እቲ ናይ ኤምባሲ ዝነበረ ሓደ እውን ነጊርካና ነርካ። ከምኡ ዘጋጠመካ ምናልባት ንኣሽቱ ኢኻ ነጊርካና፣ ዓበይቲ ተሓቢኡ ኣሎ ኢና ንብል ዘለና ማለት እዩ። ንጽበ ኢና ዘለና። ካብኡ ንላዕሊ እውን ክህልው ክእል ወይ ከዓ ብዙሕ ክህልው ክእል ኢልና ኢና ንጽበይ ዘለና። ኣብ ናይ ሩቕያ ብዙሕ ነገራት እዩ ዘሎ። ግን ኣነ ኣቐዲመ እስኪ ብየን ክጅምረልካ፣ ምናልባት ናብቲ ናትካ ተመክሮ ቅድሚ ምእታውና ማለት እዩ። ኣብ ናይ ሩቕያ ሸርዕያ ሰኒ፣ ምስኡ ብጀካ ሩቕያ ሸርዕያ ምስቲ ናይ ኣዕሻብ ጉዳይ፣ ኣብቲ ናይ ኣዕሻብ ጉዳይ ከኒ ምስ ናይ ሩቕያ ሸርዕያ ክልቲኡ ኣተኣታቲኻ ክትከይድ ዶ ክኢልካ? ወይ እንታይ ተጠቒምካ እዚታት ካብቲ ተመክሮ ናትካ እቲ ዝበለጸ ነገራት ዝረኸብካዮ ካብቲ ናይ ኣዕሻብ ከ ምስቲ ናይ ሩቕያ እንታይ እዩ? ኣብቲ ሩቕያ ስኒ ዓብዪ ግደ ክጻወት ዝኽእል ካብቲ ናይ ኣዕሻብ ንብሎ እንታይ እዩ? ጠብዓን ብዙሕ ነገራት ንዓይ ጠቒሙኒ፣ ኣብቲ ናይ ተመክሮ ናተይ ዝረኸብክዎ ማለት እዩ። ጠብዓን ትምህርቲ ናተይ ኣብ ናይ ሳይኮሎጂ እየ ተማሂረ። እቲ ብናይ ኣካደሚያ ዝኾነ ኣስተምህሮ ማለት እዩ። ሕጂ እዚ ነቲ ኣብ ሩቕያ ዝኣቱ ሰብ ሓደ ካብቲ ኣድላይ ዝኾነ መሰረታዊ ነገር እዩ። ንኣኑ ክትፈላለ ክትክእል ኣለካ ንስኻ፣ እዚ ቅድሜኻ ዘሎ ሰብ ኣብ ክንዲ ግዜኡ ተጥፍኣሉ ንስኻ። ሓደ ሰብ ሕክምና የድልዮ እንድሕር ኮይኑ፣ እታካ ሽዑ ንሽዑ እዚ ናብ ሕክምና ተብሎ ትውጅሆ ማለት እዩ። ሕጂ ኣለውና ብዙሓት ሰባት ክመፁ ከለዉ እዚ እቲ መዝኖ እቲ እንታይ ዝበሃል ናቱ፣ እቲ ኩነታት ናቱ፣ እቲ ዘርእዮ ዘሎ ዓላማታትን ምልክታትን ገለ፣ እዚ ያእማ ናይ ሳይኮሎጂ ሕማም ዘለዎ ክኸውን ይኽእል እዩ፣ ያእማ ሜዲካል ሕማም ዘለዎ ሰብ ክኸውን ይኽእል እዩ። ንስኻ ክንዲ ግዜኡ ተጥፍኣሉ ወይ ድማ ንምሻለካ ኣታከ ንስኻ ናብዚ ኸድ ከምዚኣን ከምዚኣን ግበር ኣሎ። ድማ እቲ ሕማም ናቱ ምዝኢታት ተተሓሓዝ ማለት እዩ። ሕጂ ነዚኣቶም ሰባት እዚኣቶም ንበሎ ሕጂ ሓደ ካብቲ ቀንዲ ያኒ ዝርከብ ኩነት ምዛ ንስኻ ዝሓተትካዮ ሕጂ ደቂ ኣንስትዮ ንጥንሲ ንኸይጠንሳ ጠጠው ዘብል ዓይነት ዝግበር ኢደ ሰብ ኣሎ ማለት እዩ። እዛ ሰብ እዚኣ ሙምኪን ትጠንስ፣ ድሕሪ 2 ወርሒ ክኸውን ወድቃ፣ ከምኡ ትኸይድ፣ እቲ ናይ ወርሓዊ ዘሎ ናይ ሓይድ ንብሎ ወይ እቲ ናይ ኣዴታታ ገለ እቲ ዕለታት ናቱ ይደባለቓ። ኣቐዲሙ መጽእ፣ ይድሕር፣ ክድሕር እንከሎ ንሓንሳብ ዳርጋ ወርሒ ኸውን፣ ንሓንሳብ ዝያዳ ካብኡ። እዚታት ሕጂ ምስቲ ሩቅያ እንታይ የድልዮ ኩሉ ግዜ? ጠይብ፣ ቀመማት ንጥቀመሉ፣ ናይ ቆጽሊ ወዲ ቆጽሊ ገለ ኣፋውስ ኣሎ። ምስቲ ሩቅያ ኣድላዪ ዝኾነ ማለት እዩ። ብዝያዳ ሓደ ዓይነት ኡሙ ስብያን ዝበሃል ኣላ፣ ኖ፣ ሓደ ኩነት እዩ። እቲ ጅኒ ምስቲ ስሕሪ ተተሓሒዙ ዝመጽእ ዓመታይ ይኣቱ ማለት እዩ። እታ ማህፀን ናይዛ ሰበይቲ እዚኣ። ያላ ኣብኣ ምስ ኣተወ ንዕኡ ነዚ ማህፀን እዚ ብምሉኡ ምስ ሓዞ፣ ኣብኡ እቲ ምዕባለ ናይ ጥንሲ ገለ ክካየድ ኣይክእልን እዩ። ፈሩቅያ ንበይኑ ጠብዓን ኩሉ ግዜ እቲ ቁርኣን ሽፋ እዩ፣ ዝበለፀ ያኒ ፈውስን መድሓኒትን ንወዲ ሰብ እቲ ቁርኣን እዩ፣ ካብኡ ዝበለፀ የለን። ግን ምስኡ ኣድላዪ ዝኾነ ቀመማት ንሕና ንጥቀመሉ እቲ ተራ ናቱ ኣብ ዝመፅእ ወይ እቲ ደላይነት ናቱ ነቲ ጥቕሚ ናቱ ናብ ዝመፅእ ማለት እዩ። እዚ ሓደ ካብቲ ዝተፈላለየ ሕማማት ቀመም ወይ ድማ ብቆፅሊ፣ ያኒ ናይ ቆፅሊ ፈውሲ ገለ ንሕና ንጥቀመሉ ማለት እዩ ኣድምሶም። እወ፣ ሕጂ ኣብ ኣቡ ሓኒፋ እንድሕር ርኢኻ ኣብዚ ቀደም ኣዴታትና እውን ከምኡ ይጥቀማ ነይረን። ከምዚ ንኣብነት ሽንፋቕ ዝበሃል፣ በዓል ሽንፋቕ፣ ከምዚ ናይ ጨና ኣዳም ድዩ ኣበሱዳ፣ ገለ ነገር ኮንካ ይገብራልካ ሳተን ጽቡቕ ይሕግዝ ነይሩ። ኣብቲ ግዜ እቲ ንሪኦ ማለት ሲ ብዙሕ ሰብ ክዝክሮ ክእል እዩ። ረስኒ ሒዝካ ገለ ገብራልካ ይገድፈካ። ምስቲ ንፋስ ናይ ሃገርና ጽቡቕ ስለ ዝኾነ ድዩ እንዲ ኣይፈለጥን፣ ግን ከምኡታት ኣሎ። ሕጂ ሞስት እዚ ነገራት እዚ ኣሎ። ካልእ ከኣኒ ጎዳእ ዝበሃል ነገራት ኣሎ ይበሃል፣ ወይ ከዓ ከምዚ ኣጋንንቲ ይስሕቡ እዮም ምሽ ኣሎ። እዚ ስኒ ኣጋንንቲ ይስሕብ እዩ ትብሎ፣ ከምዚ ኣዕሻብ ድዩ ወይ ጨና ድዩ ወይ ከዓ ከምዚ ዕጣናት ዝግበር ድዩ? ከምኡ ዝበሃል ነገራት ኣሎ እሞ፣ ሃል እዚ ሓቂ ድዩ? ከኣጋንንቲ ዝስሕቡ ብገዛኻ ሕማቕ ጨናታት ዘለዎም ነገራት ኣለዉ? ሕጂ እዛ ስድር ትበሃል ወይ ድማ እዛ ቆፅሊ ጋባ፣ ጋባ። እወ። ስድር ማለት፣ ስድር እዩ ሓቀይ? ስድር። ስድር እወ። ንብላ። እወ። እቲ ናይ ጋባ ማለት እዩ፣ እወ። እታ ኦም ናይ ጋባ። እወ። ኣብ ገለ ገለ ኣሓዲት፣ ወይ፣ ያኒ፣ ወላ ድኹም ደኣ ይኹን እቲ ሓዲት እቲ ማለት ንሕና ናብ ረሱሉላሂ ሰለላሁ ዐለይሂ ወሰለም ክነብፅሖ ወይ ድማ ናብኡ ክነልግቦ፣ ያኒ ክንፍትን እንከለና ቁሩብ ትለይ ድኽመት ናይቶም ሰባት ነዚ ዘመሓላልፉልና ተራእዩ፣ እዚ ድኹም ሓዲት እዩ ገለ ንብሎ ደኣ ኣሎ እምበረይ። ጠይብ፣ ኣሎ፣ ብዛዕባ ናይ ጋባ ኦም ተጠቐሰን ተዘከረን፣ መዓ እኑ ረብል ዓለሚን ኣብ ቁርኣን ዘኪርዋ ማለት እዩ። ዕንደ ስድረት ልሙንተሃ። ኣስድራ። ጠይብ፣ ረብል ዓለሚን ስብሓነ ወተዓላ ኣብቲ ዝለዓለ ደረጃ ፍጡር ክበፅሖ ዝኽእል፣ ሰይድና ሙሓመድ ሰለላሁ ዐለይሂ ወሰለም ምስ በፅሐ፣ ጅብሪል ዐለይሂ ሰላም ኣብ መንጎ ተፋኒዎ ማለት እዩ ንሰይድና ሙሓመድ ሰለላሁ ዐለይሂ ወሰለም፣ ካብዚኣ ንላዕሊ ክኸይድ ኣይክእልን፣ ተደይበ፣ በቲ ብርሃን ናይ ረብል ዓለሚን ስብሓነ ወተዓላ ክነድድ እየ፣ ስለዚስ ንዓኻ ተፈቒዱልካ እዩ ተባሂሉ ሰይድና ሙሓመድ ሰለላሁ ዐለይሂ ወሰለም ናብ ስድረት ሙንተሃ ኢዱ እዩ። ሕጂ እታ ስድራ ትበሃል ወይ ድማ ስድር ኣብ ቁርኣን ናይ ተጠቐሰት፣ እንታይ እዩ ዝበሃል ሂባ ማለት እዩ፣ ግርማን፣ ያኒ በረካን ይህባ ነዛ ኦም እዚኣ። ሕጂ ኣብቲ ተጠቐሰ ቃላት ዝበሃል ማለት እዩ፣ ሰይድና ሙሓመድ ሰለላሁ ዐለይሂ ወሰለም ኢሎሞ፣ ጋባ ወይ ማይ ጋባ ኦም ዘላቶ ገዝኡ ክቆርፃ የብሉ። ለኣኑ እቶም ሸጣውንቲ፣ ጠይብ፣ ናይ ጋባ ኦም ዘለዎ ገዛ ኣይቀርብዋን እዮም። ሕጂ ብሓደ ሸነኽ ንበሎ ኣሎ ሓደ ዓይነት ናይ ኣቋፅልቲ፣ ጠይብ፣ ወይ ድማ ቀመማት እቶም ሸጣውንቲ ዝጸልእዎ ወይ ድማ ዘይፈትዎ። በቲ ሓደ ሸነኽ ድማ ኣሎ ከም በዓል ዕጣን፣ ወዲ ዕጣን ገለመታት፣ ሓደ ሓደ ዓይነት ናይ ዕጣናት ገለመታት ዝዕጠንዎ ሰባት ኣሎ። እዚ ድማ ነቶም ሸጣውንቲ ድማ ይስሕብ። ኣብቲ ናይ ቅመም ክትበጽሕ ከለኻ እዚ ከም ፈውሲ ስለ ዝኾነ ንዓኣቶም ማንም ያኒ ከምዚ ጉድኣትን ጠቕምን ንዓኣቶም ዘበሎም የለን። ኢላ እቲ ስሕር፣ ወዲ ስሕር ዝገብር ሰብ። ጠይብ፣ ለኣኑ ስሕር ከምቲ ቅድሚ ሕጂ ዝበልናዮ ኣደምሶን፣ እተን ቃላት እቲ ሳሕር ዝብለን እየን። እተን ዱዓ ንዓኣቶም ኣክን ናብ ረብል ዓለሚን ዝውጃህ ንዓኣቶም ነቶም ሸጣውንትን ነቶም ኣጋንንትን ንዓኣቶም እንዲ ዝልምድ ዘሎ። ጠይብ፣ እዘን ቃላት እዚኣተን ኢሉ ቱፍቱፍ ክብለሉ እንከሎ ነቲ ቀመማት ንሱ ዘብሎ ዘሎ፣ ዘቃምሞ ዘሎ ወይ ድማ ዘዳልዎ ዘሎ እሱ ነቶም ነዚ ስሕሪ እዚ ከካይድዎ ልክዕ ከምታ ተደልያ ዘላ ተወከልቲ ወይ ድማ ሓላፍነት ተዋሂብዎም ዘሎ ኣጅናን እሱ ይስሕቦም ማለት እዩ። ሕጂ ምምፅኦም ንሳቶም ናብቲ ሰብ ወይ ድማ ናብቲ ገዛ ሙሽ ለኣኑ እቲ ኣቓምምቲ እቲ ወይ ድማ እቲ ቆፅልታት እቲ ንባዕሉ ግን ደኣ ኸኒ እቲ ተባህለ ጠይብ ነዘን ቀመማት እዚኣተን ክዳለዋ እንከለዋ ዝበሎ እቲ ሳሕር እሱ ነዞም ሰባት እዚኣቶም ዘምፅኦም ማለት እዩ። ሕጂ ኣለዋ ከምዚ ሓንቲ ኦም ኣላ ብጣዕሚ ጠቓሚት ዝኾነት፣ ንሳ እውን ይፀልእዋ እዮም እዞም ኣጋንንቲ ገለ ኣብዚ ናይ ስሕር ገለ ንጥቀመላ። መዓ እኖ ናዲራ ያኒ ብዙሕ ኣይትርከብን እያ፣ ግን ኣሰዛብ ትበሃል ማለት እዩ። ሲን ዛል ባእ፣ ሰዛብ። ኦኬ፣ ከምኣን ከምቲ ናይ ጋባ ወረቐት ወይ መዋፅልቲ ከምኡ ጥቕሚ ኣለዎ ማለት እዩ። እዚ ካልእ ከ ንኣብነት ሕጂ ከም በዓል ቆቦሮሾ፣ ቆስጠል ሂንዲ፣ ከም በዓል ቆስጠል ሂንዲ፣ ዝንጅብል፣ ከም ዝንጅብል ዝኣመሰሉ፣ ሓበት ሰውዳ ዝኣመሰሉ፣ እዚኦም ከ ንኸመይ ትሪኦም? እቲ ፈውስታት ጠብዓን እቲ እስላማይ ኩሉ ግዜ ዝኾነ ነገር ኣይኮነን ተዓሚቱ ብዘይ ምሕታትን ብዘይ ምፅራይ ተቐቢሉ ዝኸይድ። እስልምና ብለና ላ፣ ያኒ እቲ እስልምና ቁል ሃቱ ቡርሃነኩም ኢን ኩንቱም ሳዲቂን። ናይ ዝኾነ ነገር ንስኻ እዚኣ ጠቓሚት እያ ከም ዘለዋ ገመታት ዝብለካ ሰብ ኣለኻ ምሳይ ኣደምሶም? ጠይብ፣ ሃቱ ቡርሃነኩም ኣበይ ኣሎ? ኣምፁ እስኪ እቲ እንታይ ዝበሃል ናትኩም፣ እቲ መርትዖ ናትኩም፣ እቲ ጭብጥታት፣ እቲ ሰነድ፣ እዚ ነገር እዚ ጠቓሚ ከም ምዃኑ ዘፍልጥን ዘርእይን። ፈእቲ ፈውሲ ከምቲ ንሕና ንፈልጦ ኣርባዕተ ዓይነት እዩ። እቲ ኣፋውስ፣ ጠይብ፣ ነቲ ሰብ ከነዘክሮ ማለት እዩ። እታ ቀዳመይቲ፣ ጠይብ፣ ማ ተበተ ዓቅለን፣ ጠይብ፣ ተመክሮ ናይ ወዲ ሰብ ምሻለካ ተማሂሩ፣ ተመራሚሩ፣ ነዛ ነገር እዚኣ ኣፅኒዑ፣ ኣብ ላቦራቶሪ እትዮም እንታይ ዝበሃል እንዳረኣዩ እንዳበሉ ገለመታት፣ ጠይብ፣ ዝበፅሕዎ ሓደ ነቲጃ፣ ሓደ ውፅኢት ማለት እዩ። እዚ ሪኣላ ሙቀነን፣ እዚ ብሕጊ ምስ ኣበለ ማለት እዩ፣ ምስ ተፈለጠ፣ ዳሕራይ ኣብ ሰብ ኣይውዛዕ ኣይዕደልን እዩ ክሳብ ዝጥቀሙሉ። ዳሕራይ ትሰምዓኒ ኣለኻ? እሰምዓካ ኣለኹ። ኣብ ሓኒፋ፣ ኦኬ። ኦኬ፣ ጽቡቕ። እወ። ኦኬ፣ እስማዕ ኣለኹ? እወ፣ ጽቡቕ ኣለኻ። ጠይብ፣ ንቕጽል? እወ፣ እወ፣ ቀጽል፣ ቀጽል። ሕጂ እዘን ኣፋውስ እዚኣተን ከምቲ ዝበልና ኣብ ኣርባዕተ መቀላ ማለት እዩ። እታ ቀዳመይቲ ኢልና ብሓንጎል ተመስረተ ማለት ሲ ማ ተበተ ዓቅለን፣ ሎጂካል፣ ጠይብ፣ ወራሽናል። እዚ ነገር እዚ ብናይ ሳይንቲፊክ ሜቶድ፣ ብናይ ሳይንስ ኣገባብ እዛ ነገር እዚኣ ከምዚ ሕጂ ኩሉ ፋውስ ንወስዶ ዘለና፣ እዚ መርፍእ ዝውጋእ ይኹን ከኒና ንወስዶ፣ ሽረቦ ንሰትዮ፣ እዚታት ኩሉ ሕጂ ንምንታይ ኢና ንቕበሎ? ለኣኑ ድሕሪኡ ኣለዉ ዓበይቲ ኦርጋናይዜሽንስ ኣለዉ፣ ዓበይቲ ሙኣሰሳ። ሓደ ሰብ ኣይኮነን ለካስ ንእሽተይ ዱካን ከፊቱ ሰብ ዝዕድል ዘሎ። እዚ ዓበይቲ ካምፓኒታት እየን እዚኣተን። ነዚ ፈውሲ እዚ ኣብ ፋርማሲ ቅድሚ ምብፅሑ ተዋሃቦ ሌቸንሳ ኣሎ። እዚ ሌቸንሳ እዚ ብምንታይ ተዋሂቡ? ተመራሚሮም ነዚ ነገር እዚ ፍዕለን ጥቕሚ ከም ዘለዎ። ጉድኣት ዘይብሉ ፈውሲ የለን። ጉድኣት ዘይብሉ ፈውሲ የለን። ናይ ግድን ብሓደ ሸነኽሲ ጉድኣት ናይ ግድን ክርከብ እዩ። ከምቲ ዝብልዎ፣ a medicine that has no side effect, it will never effect። ዝኾነ መድሃኒት ብሓደ ሸነኽ ጉድኣት ዘይብሉ ጠቕሚ ክህልዎ ኣይክእልን እዩ። እዚ ንምንታይ? ለኣኑ ወዲ ሰብ ዘበለ ዝመኣዞ ስለ ዝኾነ ማለት እዩ። እዚኣ ተቐዳመይቲ። እቲ ካልኣይቲ ድማኒ፣ ጠይብ፣ እቲ ልሙድ ኣብ ሕብረተሰብ ተዘውተረ ማለት እዩ። ሕጂ ደቂ ሰብ ኩሉ ብምሉኡ ኣብ ሓደ ዓዳ ከይኮነሲ ናይ ሂውመን ብምሉኡ ናይ እንታይ ዝበሃል ናይ ደቂ ሰብ ሕጂ ንበሎ ጉንፋዕ ሒዝዎ ሓደ ሰብ ኣብ ቻይና እንታይ ይብልዎ ማለት እዩ? ለይሙንን መዓርን ማይን እንታይ ዝበሃል ኣቢልካ ትሰቲ። ትኸይድ ኣብ ጃፓን ከምኡ፣ ትኸይድ ኣብ ኤሪትራ ከምኡ፣ ትኸይድ ኣብ ገለ ከምኡ ዝሳብሉኻ ማለት እዩ። እዚ ንምንታይ? ለኣኑ እዚ ናይ ሓፈሻዊ ተመክሮ ስለ ዝኾነ ማለት እዩ። ሕጂ ሓደ ሓደ ዓይነት ናይ ፋውስ ኣሎ። እዚ ፋውስ እዚ ብምንታይ ኢና ንሕና ተቐቢልናዮ እንድሕር ኢልና፣ ለኣኑ ካልቸራሊ ኣብቲ ልምዲ ናይቲ ሰብ ፍሉጥ ስለ ዝኾነ፣ ካብ ወለድና ግን ሕጂ ከርቤ እዛ ዝበልካ ዓንተ ወይ ሪኣ ኣላ ከርቤ እንታይ ይፍልጥዎም? ኣዴታትና ተማሂረን ድየን? ዩኒቨርሲቲ ከይደን ድየን? ኣቢልና ግን ደኣ ኸኒ ካብቲ ተወረሰ ልሙድ ዝኾነ እዚ ኩሉ እቲ ሕብረተሰብ ክነፅጎ ዘይክእል ሓደ ነገር ልሙድ ከም ምዃኑን ጠቓሚ ከም ምዃኑ ኩሉ ስለ ዝፈልጦ እዚኣ ተወረሰ ዓይነት ማለት እዩ። ወይ ድማ ብናይ እንታይ ዝበሃል ካልቸር ተወሰደ። እቲ መበል ሳልሳይ ንብሎ ما ثبت شرعا። طيب፣ ሸርዒ ብረቢ العالمين سبحانه وتعالى ዝሃበና። ሕጂ ረቢ العالمين ኣብ ቁርኣን ይጥቕሰልና፣ ቁርኣን ሽፋ ይብለና፣ መዓር ሽፋ ይብለና ረቢ العالمين ኣብ ቁርኣን። ከምኡ ድማ ብዛዕባ ናይ ሩማን ረቢ العالمين ጠቒሱልና። ሕጂ እዚኢታት ሕጂ ከምኡ ድማ ማይ ናይ እንታይ ዝበሃል ናይ ማይ ክወቅዕ እንከሎ ወይ ማይ ክሃርም እንከሎ ካብቲ ማይ እንታይ ዝበሃል ኢኻ ኣለኻ ዕቑር ኣቢልካ፣ ጠይብ፣ ሓደ ሰብ እንድሕር ጸሊእዎ ኣሎ ካብኡ እንታይ ዝበሃል ክሕጸብ። እዚታት ሕጂ ክንደይ በረካን ክንደይ ኸይርን ኣለዎ ማለት እዩ። ብምንታይ ተፈሊጡ ሕጂ? ብናይ ሎጂክ ኣይኮነን፣ ወላ ብናይ ልምዲ ናይ ደቂ ሰብ። እዚ ምንታይ ንስኻ ተቐቢልካዮ? በቲ ሸርዒ ዝበለካ። ከምኡ ድማ ኣብቲ ሱና ናይ ሰይድና ሙሓመድ ሰለላሁ ዐለይሂ ወሰለም ንረኽቦ ሕጂ ከም በዓል ሒጃማ፣ ማሕጎማ ማለት እዩ። ከምዚ ናይ ሓበ ሶዳ፣ ኣቡ ሶዳ ዲና ንብሎ። ከምኡ ድማ ከምዚ ናይ በዓል ማይ ዘምዘም፣ እዚ ናይ القسط الهندي ወይ القسط البحري ንብሎ። እዚኢታት ድማ ሕጂ ንምንታይ ኢና ንሕና ንቕበሎ? ሪኣላ ሃል ተመራሚርናሉ ወላ ከይተመራመርናሉ ንብል፣ ለኣኑ ሰይድና ሙሓመድ ሰለላሁ ዐለይሂ ወሰለም እዚ ጥቕሚ ከም ዘለዎ ስለ ዝገለጹልና፣ እሶም ድማ ካብ ስምዒቶም ዝዛረቡ ሰብ ኣይኮኑን። በጀካ ረቢ العالمين ዝውሓየሎም ወይ ድማ ረቢ العالمين ዝሓበሮም እንተዘይኮኑ፣ وما ينطق عن الهوى إن هو إلا وحي يوحى። ከም መሓመድ ዝኣመሰለ ሰብ ካብ ስምዒቱ ዝዛረብ ኣይኮነን። በጀካ ኩሉ ዝብሎ፣ ጠይብ፣ ዋሒ ረቢ العالمين سبحانه وتعالى ዘውሓየሉ ወይ ድማ ሓበሬታ ረቢ العالمين ዝሃቦ ስለ السلام عليكم ورحمة الله وبركاته። ምናልባት ሸኽና ወፂኡ ኣሎ መስለኒ። ክንፅበ ኢና። بارك الله فيكم። ምናልባት ተኣሽሙ ኮይንዎ ኣሎ እትሳላት። እወ፣ እንሻኣላህ። ድሕሪ እዚኣ መሰጋገሪ እዚኣ ክንምለሰኩም ኢና። ብኢዝኒላህ ምሳና ጽንሑ ኢኹም። السلام عليكم። መራኸቢ ብዙሃን ኣብ ፍሉይ ዘመንን እዋንን ዝተወልደ ዘይኮነስ፣ ኣብ ዝሓለፉ ዘመናት ናይ ሕጂ ዘሎ ስልጣነን መራኸቢ ብዙሃን ዘይዓብለሎ ዘመን ኣይነበረን። ካብዚ ተበጊሳ ራድዮ ሰላም ብኹሉ ናይ ብዙሃን መራኸብታት ብመገዲ ማዕበላት ሬድዮ፣ ዲጂታላዊ ሳተላይትን ናይ ቀጥታ ፈነወ መድረኻትን ኣንድሮይድን፣ ከምኡ እውን ሓፈሻዊ ምድላዋት ዜና ድምፅን እትውንን ኮይና፣ ኣብ ጉዳይ ኤርትራ እትግደስ መርበብ እያ። ን24 ሰዓት ብዘይ ምቁራጽ ብቋንቋ ትግርኛን ዓረብኛን መደባታ ትፍኑ። ራድዮ ሰላም ንመላእ ሕብረተሰብ ኤርትራ ዘስተምህርን ምስ ኩሉ ጉዳያቶም ዝዋሳእን፣ ሰላም ክሰፍንን ንቕሓት ክሕድስን ይዋሳእ። ብኹሉ ኤሌክትሮኒክ መገድታት ብመገዲ ማዕበላት ራድዮ፣ ዲጂታላዊ ሳተላይትን ኣቢሉ ይፍነው። ዕላማና ሰላምን ምክእኣልን ተጻዋርነትን ሓቢርካ ናይ ምንባርን ክሰፍን ይሰርሕ። ናይ እስልምና ክብርታት፣ ሞራልን ጽቡቕ ባህላዊ ክብርታትን ምዝርጋሕ። ናይ ጓል ኣንስተይቲ ክብረትን ኣብ ሕብረተሰብ ዘለዋ ዓብዪ ግደ ብምዃኑ፣ ብጉዳያን ጓል ኣንስተይትን ኣቑልዑትን መንእሰያትን ከምኡውን ዕድመ ዝደፍኡ ፍሉይ ምክንኻን ክግበረሎም ይጽዕር። ንሃገራዊ ምዕባለ ምሕጋዝን ዓረብ ቋንቋ ምስትምሃርን ኣንጻር ድኽነትን ድንቁርናን ምቅላስን። ራድዮ ሰላም በዚ ዘስዕብ ናይ ብዙሃን መራኸብታት ድሮ ፈነውኡ ጀሚሩ ኣሎ። ብሳተላይት ናይል ሳት 12687 ፍሪኮንሲ ይፍነው። ብመገዲ ኣንድሮይድ ኣፕልን ብመርበብ ኢንተርኔትን salammedia61.com ይፍነው። ብኹሉ መገድታት መራኸቢ ብዙሃን ይፍነው። ራድዮ ሰላም ንሰላምን ንስኒትን። ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ሰማዕትና፣ ይቕሬታ እንዳሓተትና፣ ድሕሪ ተኣሽሙ ተመሊስናኩም ኣለና። ኣጋጣሚ ኣውፂኣትካ ጸኒሓ መስለኒ። ኣቡ ሓኒፋ፣ ኣልሓምዱሊላህ ዓላ ሰላማ። ስለዚ እንሻኣላህ፣ ኣብቲ ሕጂ ምናልባት፣ ኣብ መንጎ ኣቋሪጻትካ ኸይዳ ዝሓሰብካዮ ዘይወዳእካዮ ነገር እንድሕር ኣሎ ክትምልኣ ክበካ እሞ ወይ ኣብ ሕቶይ ክኣቱ። እንሻኣላህ። ጠይብ፣ ኣሕፅር ኣቢለ በስ። እተን ኣፋውስ ኩሉ ግዜ ነቲ እስላማይ ምእንታን እዚ ኣድላይ ስለ ዝኾነ እዩ። ኣነ ኣብዚ ናይ ነዊሕ ዓመታት ዘሕለፍክዎ፣ ኣብ ከምዚታት ዝኣመሰለ ጉዳይ ብዙሕ ርኤ፣ ብዙሕ ድማኒ ንሓንሳብ ዝስካሕክሕ ነገር እዩ። ደቂ ሰብ ለካሲ ኣብቲ ድልየት ክበፅሑ እንከለዉ፣ ኣብቲ ምስ ተቐንዘዉ፣ ምስ ተሓሰዩ፣ ምስ ተጎድኡ፣ ንሓንሳብ፣ ምእንታን ካብ ከምዚታት ዝኣመሰለ ክድሕኑ ምእንታን ሲ ብዙሕ ነገራት ዝገብርዎ ነገር ኣለዎ። ማለት ሲ ንሓንሳብ ነቲ ሓንጎሉ እውን ኣደንዚዙ ብዙሕ ነገራት ዝቕበሎ፣ ካይተመራመረን ወላ ካየስተውዓለን ወይ ድማ ወላ ካይሓተተ ዝበፅሓሉ እዋን ኣሎ። እቲ ወዲ ሰብ ዝተሸገረ ማለት እዩ። ሕጂ ሲ ኣብ ከምዚታት ዝኣመሰለ እዋን ኢኻ ነቲ ሰብ ተብሎ፣ ተንቅሖ፣ ኣብ ከምዚታት ዝኣመሰለ ኢኻ፣ ተጠንቅቖ። ምእንታን እንተ ደኣ ሓደ ነገር ኣገዲድዎ፣ ናብዚታት ንኽኸይድ ሲ፣ ፍልጠት ናቱ ክሕድር ምእንታን። ፈውሲ፣ ጠይብ፣ የእማ ብናይ ሳይንስ፣ ከምዚ ሕጂ ኣፋውስ ንወስዶ ማለት እዩ። እዚ ኻላስ ወላ ሓንቲ እንታይ ዝበሃል ዘርዚርና እውን ምግላፅ ኣይድልዮን እዩ። እዚ ካብ ኣፋውስ ካብ ዶክተር ንወስዶ ወይ ካብ ሓካይም ንወስዶ፣ እዚ ንምንታይ ኢና ንወስዶ? ለኣኑ ብናይ ሳይንስ ተመስከረሉን ብናይ ሳይንስ ዝፀደቐ ዓይነት ማለት እዩ። እታ ካልኣይቲ ድማኒ ሕሰን፣ ኦኬ፣ ደህሶስ ዝኾነ ነገር። እንደ ሓደ ሰብ መፂኡ፣ ናይ ኡፍ ገለመታት ገለ ተይለካ ትብሎ እንታይ ኢኻ ትብለኒ ዘለኻ ንስኻ? እዚ ኩሉ ትብሎ ዘለኻ፣ ትገብሮ ዘለኻ ገለመታት ሲ ኣምታይ እዩ ዝኣቱ? ከመይ ጌርና ንሕና እዚ ነገር እዚ ፈውሲ ኢልና ክንቅበሎ ንኽእል? ያእማ ስሕር እዩ። ከምዚ ዝብሎ ዘለኻ ንሱ ትገብሮ ዘለኻ ሲ ንሓደ ሰብ ምምክን ክሕውየ ገለመታት ካብ እንታይ ዝመፀ? ሕጂ ድህሱስ ዝኾነ ነገር። ኦኬ፣ ኣይሰምዓካን ኣለዉ። እቲ ጠፍኣካ ኣላ መስለኒ። ኦኬ፣ ክብራ ሰማዕትና፣ ሰምዓኒ ኣለኻ ሕጂ ኣቡ ሓኒፋ? ሰምዓኒ ኣለኻ? ኦኬ፣ ድምፂ ተዓፅያ ኣላ መስለ፣ ድምፂ ኣይስማዕን ኣሎ። ጠይብ፣ ክቡራ ሰማዕትና፣ ምናልባት ናይ ቴክኒክ ጉዳይ ፀገም ኣለዎ ማለት እዩ። ብኣቡ ሓኒፋ እንሻኣላህ ክምለሰና፣ ክሳብ ዝምለሰና ግን ኣነ ምሳኻትኩም ክፀንሕ። ብዛዕባ እቲ ንዛረቦ ዘለና ጉዳይ እንታይ እዩ? ከምዚ ትከታተልዎ ዘለኹም ኣብ ሩቅያ ሸርዕያ ኣተኪርና ኢና ንዛረብ ዘለና። ነዚ ድማ፣ ብሕልፊ ኣቡ ሓኒፋ ዳርጋ 26 ዓመት ኣብዚ ጉዳይ እዚ ዝሰርሐ ስለ ዝኾነ ካብቲ ተመክሮ ናቱ ኢና ንዛረብ ጸኒሕና ማለት እዩ። ስለዚ ሩቅያ ሸሪዓ ክንብል ከለና ብመጀመርያ ነቶም ኣብ ዘለዉ ምናልባት ዘይፈልጥዎ ሰባት፣ ካልኦት እውን ክርስትያን እውን ክህልዉ ስለ ዝኽእሉ ሩቅያ ሸሪዓ ማለት እንታይ እዩ? ብቁርኣን ወይ ከዓ በቲ ናይ ኣላህ መንገዲ ዝሃበካ ጌርካ ምፍዋስ ማለት እዩ። ምፍዋስ፣ ኦኬ። መጺና ኣሎ ሕጂ ኣቡ ሓኒፋ ትሰምዓኒ ኣለኻ? ሰምዓካ ኣለኹ ኣደም። ኦኬ፣ ቋረጽ ነይሩ። ጠይብ፣ ካብቲ ክንቅጽል ከም ሓድሽ ማለት እዩ። ምኽንያቱ ኣብቲ ናትካ ተመክሮ ኣቲና ክንዛረብ ከለና ካብቲ ዝረኸብካዮ፣ ኣነ ሓንቲ ጥራሕ ቅድሚኣ ክብል ዝደሊ ኣብ ዘለዉ ሰባት ማለት እዮም ሰምዑና ዘለዉ ሩቅያ ሸሪዓ እንታይ ማለት እዩ ገለ ዝብሉ ስለ ዘለዉ፣ ሩቅያ ሸሪዓ ማለት በቲ ናይ ኣላህ ዝደለዮ መንገዲ ወይ ብቁርኣን ጌርካ ኣብ እስልምና ሕጋዊ ዝኾነ ናይ ፍወሳ እንታሽሙ ማለት እዩ፣ ናይ ፍወሳ መንገዲ ማለት እዩ። ሓደ ሰብ ክፍወስ እንድሕር ኮይኑ ወይ ክሕከም ሕክምና በቲ ኣላህ ዝደልዮ መንገዲ ጌርካ ነቲ ሕሙም ብሕክምና ክትገብረሉ እንከለኻ ናይ ሩቅያ ሸርዕያ ወይ ከዓ ሕጋዊ ዝኾነ ብእስልምና ዝተፈቐደ ማለት እዩ። ስለዚ ኣቡ ሓኒፋ ካብቲ ዘጋጥመካ ሕጂ ንብሎ ዘለና ብዙሕ ዘይኣተናዮ ነገራት ኣለዎ ኣብ ናይ ሩቅያ፣ ብፍላይ ድማ ኣብቲ ምናልባት ንመጽእ ክንገብሮ ንኽእል ኢና፣ ኣብቲ ናይ እዞም ስሕር ዝገብሩ ሰባት ማለት እዮም። ስሕር ዝገብሩ ሰባት ንሳቶም ዝጥቀሙሉ ነገራት ኣለዎ። ወላ እውን ኣብቲ ውሽጢ ናቶም ጽሑፋት ሓደ ሓደ ግዜ ስሕር ዝገበረሎም ሰባት ክትርኢ ከለኻ ነቲ ጽሑፋት እንድሕር ገንጺልካዮ ኣብኡ ኣያት ናይ ኣላህ ስብሓን ወተዓላ ካብ ቁርኣን ወስዱ፣ ካብ ገለ ወስዱ፣ ካብ ዝተፈላለየ ዘይፍለጥ ነገራት እውን ኣብኡ ብዙሕ ነገራት ገይሮም ኣደባሊቖም እንተኣሽሙ ዝገብሩ ኣለዉ። እዚታት ሕጂ ንምንታይ እዮም ከም ዘእትዉ፣ ንምንታይ እዮም ከም ዝገብሩ ዝብል እውን ከመይ ገይሮም እዮም ጽሕፎ ንዝብል ካልእ ግዜ ምናልባት ንዛረበሉ ማለት እዩ፣ ከም መደብ ካልእ ግዜ። ግን ሕጂ ኣብቲ ናትካ ተመክሮ እቲ ዓበይቲ ነገራት ካብቲ ዘጋጠመካ ዝሓለፈ ግዜ ዝነገርካና ካልእ ከ እንታይ ተወሳኺ ነገራት ትነግረና ማለት እዩ ካብቲ ዘጋጥም ነገር? ንኣብነት ሕጂ ኣነ ሓንቲ ክበካ እሞ ከምቲ ኣነ ዘጋጠመኒ ማለት እዩ። ሓደ እንታይ ይብለኒ፣ ኣብ ገዝኡ ስኒ ኣብ ገዝኡ ንስርሑ ከይድ ከሎ ማለት እዩ፣ ክምለስ ከሎ ካብ ስርሑ ንገዝኡ ክምለስ ከሎ እቲ ገዛ ናይ ኣቑሑት ኣብ ገዛ ዘሎ ብምሉኡ ተቐይሩ ጸንሖ። ካብ ቦታ ናብ ቦታ በቃ እቲ ርማድዮ ንየማን ዝነበረ ንጸጋም፣ እቲ ሳሎን ገለ ግን ብጽቡቕ ይጸንሖ። ብጽቡቕ ሲ ጽቡቕ ተቐይሩ ከዓ ጸንሖ ማለት እዩ። ሕጂ እንታይ ይብልዎ ንዕኡ ኣጋንንቲ ማለት እዮም፣ ምስኡ ተሓሚሙ ስለ ዝወዲ እንታይ ይብልዎ ማለት እዮም፣ ንሕና እኮ ንዓኻ ኢና ከነጸብቐልካ ኢልና ኢና ንገብር ዘለና ይብልዎ ማለት እዮም። ክንዲ ጽቡቕ ዝገበርናልካ ስኒ ይብልዎ። ሕጂ ከም ስርዓት ተቐይሩ ጸንሓኒ ይብል እቲ ኩሉ ነገራቱ ማለት እዩ፣ እቲ ገዛ። ብጣዕሚ ዘገርም እዩ። ዓበይቲ ሕጂ ስኒ ከምዚ ዓይነት እንታይ ኣሽሙ ኣሎ። እዚ ሰብ እዚ ሕጂ ንዕኡ ጥራሕ ድዩ ዝረኣዮ ዘሎ እዚ ጉዳይ? እቲ ገዛ ኸኒ ንዕኡ ጥራሕ ድዩ ተቐይሩ ዝረኣዮ ዘሎ? ዋላ ካልኦት ሰባት መጺኦም ግን ኣብቲ ዘለዉ እዩ ዘሎ? ንኽረኣዩ ጥራሕ ድዮም ዝገብሩ ዘለዉ ከምኡ ወይሲ ናይ ብሓቂ ተቐይሩ እዩ? ብጣዕሚ ዘገርም እዩ እዚታት ማለት እዩ። ሕጂ ካብቲ ከምዚ ዘጋጥመካ ነገራት ሲ ክትነግረና ማለት እዩ እንሻኣላህ። ወላሂ እቲ ናተይ እንታይ ዝበሃል ሕካያት ብዙሕ እዩ። ግን ሕጂ ነዛ ክትብላ ዝጸናሕካ እንታይ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም ብለይቲ ክኸውን እንከሎ፣ ጠይብ፣ ድስቲ ኣለኩም እንድሕር ኮይኑ ጸብሒ ዘለዎ ገለ ዘለዎ መግቢ ዘለዎ ገለመታት ኢሎም፣ ጠይብ፣ ተኸፊቱ ክሓድር የብሉን፣ ክዕጸው ኣለዎ። ሕጂ ዝኾነ ነገር፣ ዝኾነ ድስቲ፣ ዝኾነ ሸሓኒ መግቢ ዘለዎ እንድሕር ደኣ ዋላ መኽደኒ እንድሕር ደኣ ስኢንካሉ፣ ዝኾነ ከምዛ ዕንጨይቲ ምሻለካ ኣብ ልዕሊኡ፣ ሕጂ እዛ ዕንጨይቲ ንኹሉ ኣይትሓትሞን እያ። ግን ደኣ ኸኒ ብስሚላህ ኢልካ እንድሕር ደኣ ኣብ ልዕሊኣ እንድሕር ጌርካ ኢሎም፣ ብስሚላህ ተባሃለሉ ተዓጸወ ነገር ክኸፍቶ ይክእሉን እዮም ሸይጣውንቲ ይብለና ሰይድና ሙሓመድ ሰለላሁ ዐለይሂ ወሰለም። ማዕጾ ብስሚላህ ኢልካ እንድሕር ዓጺኻያ፣ ኸላስ፣ ያኒ፣ ክኸፍትዎ ኣይክእሉን እዮም። ድስቲ ብስሚላህ ኢልካ እንድሕር ዓጺኻያ፣ ክኸፍትዎ ኣይክእሉን እዮም። ሕጂ እንታይ ይርእየካ ኣሎ እዚ ማለት እዩ? እሳቶም ሲ ኣብ ገዛ ኣትዮም ነቲ ኣቕሓ ናትናስ ከብልዎ ያኒ፣ ከተናኽፍዎ ክእሉ ከም ምዃኖም። ጠይብ፣ ሙምኪን ሓደ ነገር ሓብኡ፣ ሙምኪን ሓደ ነገር ካብ ሓደ ቦታ ናብ ሓደ ቦታ ከንቀሳቕስዎ ክእሉ። እዚ ሓቂ ከም ምዃኑ የርእየና ማለት እዩ። እታ ካልኣይቲ ዘላ ኣብዛ ሕጂ ንስኻ ዝሓከኻ፣ ሃል ንበይኑ ነዚ ሰብ እዚ ንበይኑ ድዩ ዝረኣዮ? ላ፣ እንድሕር ቀያይሮሞ እቲ ፍርናሽ ንኹሉ እዩ ዝረኣዮ። ወኢላ እሳቶም ኣይቀየርዎን፣ ኣብ ዓይኒ እዮም ጥራይ ንዕኡ ዘብልዎ ዘሎ ማለት እዩ። ለኣኑ ኣበይ ኣቲና ኣለና? ብስሕር ማለት እዩ። ለኣኑ ስሕር ማለት እንታይ ማለት እዩ? ሓደ ነገር፣ ያኒ፣ ለኣኑ ሓደ ዓይነት ካብቲ ናይ ስሕሪ፣ ከምቲ ዝበሎ ረብል ዓለሚን ስብሓነ ወተዓላ፣ ወሰሐሩ ኣዕዩነ ናሲ ወስተርሀቡሁም ወጃኡ ብስሕርን ዓዚም። ወሰሐሩ ኣዕዩነ ናስ፣ ነቲ ዓይኒ ናይቲ ሰብ ጥራይ እዮም ንሳቶም እንታይ ገይሮሞ ማለት እዮም? ኢፌክት ገይሮሞ። ካብቲ ሓቅነቱስ ይቕይርዎ ማለት እዮም። ካብቲ ሓቅነቱስ ቀይርካ ምርኣይ። እዋን ነቲ ሰብ ሕጂ እንታይ ኮይኑ ረኣዩ ማለት እዩ? ሓደ ነገር ሲ ካብቲ ሓቅነት ናቱ ተለወጠን ተቐይሮ ኮይኑ ረኣዩ ማለት እዩ። እወ። ሕጂ ሓደ ሰብ ክሕፀ ኢሉ ኸይድ ወይ ድማ ንሓንቲ ንመርዓ ኢሉ ክሓታ ገለመታት ስድራ ቤቱ ሒዙ ኸይድ ገለመታት። ሕጂ እታ ቆልዓ ማሻኣላህ ከመይ እያ ተሸላሊማ ተፀባቢቓ ትመፅእ፣ ገለ እንታይ ዝበሃል ሒዛ ቢቢታ ገለመታት ዓሲር ገለ ሒዛ ትመፅእ ሪኣ እንከሎ ሕጂ ንሱ ዝብኡ ኮይና ትረኣዩ። ኣብ ዓይኑ ጨጉሪ ኣለዋ፣ ገለመታት ኣለዋ፣ ጭሕሚ ኣለዋ። ካልእ ዓይነት ኮይና ትረኣዩ። ኩላቶም ከመይ ዝኣመሰለት ወሓል እናበልዎ እንከሎ፣ ላ፣ እዚኣ ኣበይ፣ እዚ ኩሉ ጨጉሪ ትርእይዎን ኣለኹም፣ ንምንታይ ኣብ ዓይኑ ከምኣ ስለ ተበለ ማለት እዩ ሰብ እዚ። ሕጂ ሓቅነት ቀይሩ የርኢ ኣሎ ማለት እዩ። ንዕኡ ሓቂ እዩ። እዚ ዝሪኦ ዘሎ ዲያ ኣለኻ፣ ክጠራጠር ይክእልን እዩ። ያ፣ ያ፣ እዋ። ብኸምኡ እንዲ ኢሉ ረብል ዓለሚን ስብሓነ ወተዓላ ነታ ነገር እቲኣ ወስተርሃቡሁም፣ ኣፍሪሖሞም ነቲ ህዝቢ፣ ብምሉኡ ፈሪሑ እቲ ህዝቢ። ወስተርሃቡሁም ወኣተው ቢስሕሪን ዓዚም። ኣላህ ስብሓነ ወተዓላ ዓዚም ባዕሉ እኮ እዩ ዝብለካ ዘሎ። ረቢ ዓዚም ዝበሎ ዓዚም ከም ምዃኑ የርእየካ ኣሎ ማለት እዩ። ኢፌክት ናይዚ ነገር እዚ። ያ፣ ኣቡ ሓኒፋ፣ 5 ደቂቕ ተሪፋትና ዘላ። ተሓከያ ከይነገርካና ከይትኸይድ። ሓጂ፣ ሓንቲ መዓልቲ ናይዛ ንሳ፣ ምዛ ዝበልካያ ሓጂ ትጋጠም ሓንቲ መዓልቲ ሓደ ሰብኣይ እዩ ብለካስ ብመልሓሱ ሒዞም ን6 ወርሒ ዝኸውን፣ ያኒ ምዝራብ ስኢኑ ሰብኣይ። ሰበይቱ ኣብ ዘይወሰደቶ የብላን። እንዳ ሓኪም ትኸይድ እንዳብል ገለመታት። ሕጂ መጨረስቱ ናይ ሳይኮሎጂስት ወሲዳቶ ማለት እዩ፣ ናይ ሓንጎል ሓኪም። ሕጂ እንታይ ኢልዋ እቲ ሓኪም? እዚ ሰብ እዚ ሓደ ነገር ብሃንደበት ዘሰንበዶ ነገር ኣሎ። ብሰንኪ እዩ እዚ እቲ መልሓሱ እንታይ ዝበሃል ኣቢሉ ማለት እዩ። ተለኺቱ ዘሎ። እቲ መልሓሱ ኣይምለስን እዩ ክሳብ ሓንቲ መዓልቲ ከምኡ ዝኣመሰለ ነገር ተብሎ ማለት እዩ። ክሽገር ኣለዎ፣ ኣብ ሽግር ኣቱ ስንብድ፣ ሕጂ ምስ ሰንበደ እንታይ ክምለስ፣ እቲ እንታይ ዝበሃል ክእለት ናይ ዘረባ ክምለስ እዩ ገለመታት ኢሎማ ማለት እዮም እቶም ሓኪም ነታ ሰበይቱ። ሕጂ እዛ ሰበይቲ ንኽንደይ እዋን ዝኾኑ ለካስ ነቲ ሰብኣይ ንዓታ ባዕላ እኮ እያ ኣብ ሽግር ከእትዎ ኣለና ክስንብድ ኣለዎ ምእንታ እንታይ ዝበል ናቱ ክምለስ ገለመታት። ሕጂ ሓንቲ መዓልቲ መኪና እንዳዘወሩ ከለዉ መኪና እቲ ሰብኣይ ዝውር እሳ ኣብ ጥቕኡ ኮፍ ኢላ ኣላ። ብድሕሪት ሓደ እንታይ ዝበሃል ነይርዋ ማለት እዩ። ሓደ ነገር ነይርዋ እዛ መኪና፣ ፖሊስ እያ ጠጠው ኣብልዎ ማለት እዩ። ፖሊስ እያ ጠጠው ኣቢሎሞ፣ ሕጂ ንምንታይ ጠጠው ኣቢልናካ ኣለና ገለመታት ኢሉ። ኣብ ዓድና ጠብዓን ይፀፍዑኻ፣ ወቕዑኻ፣ የረጋግፁኻ ገለመታት ንሕጊ ጥሒስካ፣ ግን ኣብ ኣውሮፓ፣ ያኒ ንምንታይ ጠጠው ኣቢልናካ ዶ ትፈልጥ ኢኻ ገለመታት እዮም ዝብሉኻ ማለት እዩ። ሪኣላ ሕጂ ጠጠው ኣቢሎም ንምንታይ ጠጠው ኣቢልናካ ገለመታት፣ ላ ኣይፈልጥን እየ። ወላሂ እቲ ልቺ ናትካ ብድሕሪት ዘሎ ዶ ገለመታት ገለመታት ኢሎሞ ማለት እዩ። ሕጂ እቲ ሰብኣይ ኣይዛረብን እዩ ምሽ? ን6 ወርሒ ዝኾን ሕጂ ከምዚ ብሎም ንሱ እንታይ ኮንካ ገለመታት ኢሎም። ሕጂ እታ ሰበይቲ ፉርሳ ረኺባ ማለት እዩ። ሕጂ ነቲ ፖሊስ ኢላቶ፣ ያ ኣኺ ሰብኣይ በቃ እንድዒ ዘይትዛረቦም ዛረቦም ኢላቶ። ሕጂ ዛረብ ድዩ ኢሎማ። እዋ ዛረብ እዩ። ሕጂ በቃ እሞ ግዜና ተጥፍእ ኣለኻ ገለመታት ኢሎም ጎቲቶም ነቲ ሰብኣይ ብሎ ማለት እዩ። ቤት ማእሰርቲ ወሲዶሞ ካብኡ ናብ ቤት ፍርዲ ከይዱ ማለት እዩ። ሕጂ ጠብዓን ኣብዘን እዋን እዚኣ እታ ሰበይቲ ሰንቢዳ፣ ንባዕላ ሰንቢዳ ከይዳ እንታይ ዝበሃል ተብል ማለት እዩ። ናብ ሓኪም ከይዳ ወረቐት ኣምፂኣትሉ ኣብቲ ቤት ፍርዲ ምስ በፅሑ፣ ያ ኣኺ እዚ ሽግር ኣለዎ ገለመታት ኢሎም። ንምንታይ ደኣ ከምኡ ኢልክና? ወላሂ ኣሰንቢዱ እዩ ስለ ዝበለኒ እቲ ሓኪም ስሒቖም ኣውፂኦሞ ማለት እዩ እቲ ሰብኣይ። ሕጂ ስብሓንላህ ይመፅእ፣ ሩቕያ ምስ ገበርኩሉ ገለመታት የብል ማለት እዩ። እቲ ሒዝዎ ዝነበረ ዛረብ ይላፋለፍ ገለመታት ኢሉ ኣነ ን6 ወርሒ ዝኸውን ጠይብ ነዛ መልሓሱ ሒዘያ ቀንየ ገለ። ሕጂ ስብሓንላህ ኣነ ሕፅር ኣቢለ ዝበልኩ እምበር እታ ሕካያ ንባዕላ እቲ ተጓነፎት ሰብኣይ ምስ ሓከየለ ገለመታት ሲ ስብሓንላህ ብዙሕ እታ ሰበይቲ ነዚ ሰብኣይ ኖ ክዛረበላ ምእንታና ብዙሕ ኣፀቓትን እንታይ ዝባልና እትያቶ ማለት እዩ። ተዛረበ ገለመታት ክትሰንብዶ ኣለዋ። ስብሓንላህ። ጠይብ፣ ኦኬ፣ ኣቡ ሓኒፋ፣ ሕጂ ስኒ እንታይ ማለት እዩ? ሓደ ሰብ ሲ ዳርጋ ገለ ነገር ከጋጥሞ ከሎ ስኒ ንምንታይ መጀመርያ ናብ ሩቕያ ዘይከይድ? ብሕልፊ ከምዚታት ማለት እዩ። ሓደጋ ዝኾነ ነገር ኣሎ፣ ኦፕሬሽን ዘድልዮ ነገር ገለ፣ ማለት ደም እንዳፈሰሰ ከሎ ገለ ስኢልካ ናብ ሩቕያ ትወስድ፣ ናብ ሕክምና ከይድካ ደም ደው ናይ ምባል ገለ ካልእ ነገራት ኣሎ። ከቢድ ሓደገኛ ዝኾነ ሓደጋዊ ማለት፣ ፈርስት ኤድ ዘድልዮ ቀልጢፎ ኣብ ናይ ኢመርጀንሲ ክኸይድ ዝግብኦ ነገራት ኣሎ። ግን ካልእ ኣሎ፣ ከምዚ ሕጂ ዝበልካዮ ዓይነት ነዊሕ ስኢሉ ዝወስድ ኣሎ። ግን ንምንታይ ሕጂ እሳ ኮለል ትብል እዚ ኩሉ፣ ሕክምና ማለት እዩ? ንምንታይ ብተኣሽሙ ደይ ንጅምር? ብሩቅያ ዶ ንጅምር? ይርእይዎ እቲ ጉዳይ፣ ሪኦም ድሓር ናብ ሕክምና ትኸይድ ማለት እዩ። ከምኣ እንዳበልኩ እንታይ ይብል ማለት መስለካ? ጠብዓን እቲ ንምንታይ እቲ ሰብ፣ ኣቐዲሙ ዘይብል፣ ያኒ ናይ ብሩቅያ ዘይከይድ ገለ? ሕጂ ካብቲ ደጓነፈኒ ብዙሕ፣ ኣደምሶን፣ እዚኣ ባዕለይ ዝረኣኽዎ ማለት እዩ። እዚ፣ ጠይብ፣ ብዙሓት ሰባት ሓታ ማዕረ ካንሰር ኣለካ ተባሂሎም ተወሲኑ ማለት እዩ። እዚ ካንሰር ኣሎ። እዚ ሕማም ናቱ ካንሰር እዩ። ካንሰር ማለት፣ ብዛዕባ ናይቲ ኣስተረድኦ ናይቲ ሰብ ሞት ማለት እዩ። ኻላስ ዋላ ተበልካስ ተነዋሐት ግዜ ሲ፣ ለኣኑ ኩሉ ግዜ እንታይ ተሓሓዞ ማለት እዩ? ሞትን ምስ ሕማምን። ሕማም ንበይኑ እዩ፣ ሞት ንበይኑ እዩ። ሓደ ሰብ ዋላ ብጥዑይ እንከሎ ክመውት ይኽእል እዩ፣ ዋላ ሓሚሙ እንከሎ ነዊሕ ክነብር ይኽእል እዩ። ሕማምን ሞትን ነንበይኑ እዩ። ግን እቲ ሰብ ከምኡ ገይሩ የብሎ ማለት እዩ። ክንደይ ሰባት ኣለዉ ተጓነፉኒ ንዓይ፣ እንታይ ዝበሃል፣ ማዕረ፣ ዳሕራይ ምስቲ ናይ ሩቅያ ገለመታት ምሽ ኣለካ ናይ ፈውስታት ዝወሃብ ወይ ድማ ኣቓምምቲ ወይ ድማ ኣዋፅንቲ ገለመታት ወይ ድማ እዚ ኣዕሻብ ገለመታት፣ ምስ ተጠቐምሉ ሰባት ብዙሓት፣ ሓታ እቶም ደካትራ ድነቑ። ሙሽ ወላሂ ተፈዊሱ ሒሽካ ባ የላን ከላ ጠፊኣ፣ ጠፊኣ። ትማሊ ነይራ፣ እዚ ኩሉ ነዊሕ እዋናት ዝኸውን ስካን እንዳገበሩ እንዳበሉ ገለመታት ሪኣ ከላ ክንደይ ስእልታት ኣብ ኢዶም ዝነበረ። ጠይብ፣ ድሕሪ ቁሩብ እዋን ይርእዩ የለን። ንምንታይ? ለኣኑ እዚ ነገር እዚ ከምኡ ኣይነበረን። እዋ። ያኒ ናይ ብሓቂ ሕማም ኣይነበረን። ሕጂ እዚታት ካብቲ ትጓነፈና እንታይ ይብል? እቲ ሰብ ኣስተረድኦ ኣይነበሮን ናይ ዝሓለፈ። ጀዛከላ ኸይር፣ እዛ ሕጂ ሒዝካያ ዘለኻ መደብ እኮ ዓባይ መደብ እያ። ንክንደይ ሰባት እያ ትብል፣ ያኒ ትንቁሕ ዘላ። እዚ ነገር እዚ ሓቂ ከም ምዃኑ ንሓንሳብ እውን ሲ ንደቂ ሰብ የደናግር ከም ምዃኑ፣ ከም ናይ ሕክምና ፈውሲ ድልዮ ገለመታት ዘለዎ ኮይኑ ይረኣይ። ግን ደኣ ኸኒ ተረኣኻይ ንስኻ በቲ ሓደ ሸነኽ ናይ እንታይ ዝበሃል ብናይ ሩቅየ ዝፍወስ ዝኾነ ዓይነት ሕማማት ክኸውን ይኽእል እዩ። ንሕና ግን ኣክንዲ ኣብ ክልተ ኤክስትሪም፣ ኣብ ክንዲ ክልተ እንታይ ዝበሃል ንኸውን፣ ሓዲኦም ገሊኦም ብለኻ ኩሉ ሕማም ጠይብ ብሩቅያ እዩ ዝፍወስ፣ ገሊኦም ድማ ብለኻ እንታይ ዝበሃል ኣይኮነን። ሕጂ እንታይ ንብል ማለት እዩ? ንክልቲአን ዘይነልግበን። ኦኬ። ጠይብ፣ ነቲ ሰብ ተረዲእዎ ጸንሕ፣ ተረዲእዎ ይቕኒ። ጠይብ፣ ብሩቅያ፣ እንታይ ዝበሃል፣ ፈውሶ ከም ምዃኑ፣ መድሃኒት ከም ምዃኑ፣ እዋ። በቲ ሓደ ሸነኽ ድማ ወይ ናብ ዶክተር እውን ክትከይድ ኣለካ። እዚ ነገር እዚ፣ ጠይብ፣ እዋ። ጽቡቅ ጌርካ ክትጻርዮ ምእንታን። ኦኬ፣ ናይ መጨረሻ፣ ምናልባት፣ ፌቢ ከመይ ትኾን ኣለኺ? ኣብ ዝተሓት ኣላ። እቲ ሕጋዊ ዝበሃል ናይ ሩቅያ ስኒ እንታይ እዩ ሕጋዊ ማለት እዩ ትብል ኣላ። ክርስትያን እያ። ሕጋዊ ክትብሎ ከለኹም እንታይ እዩ እቲ ሕጋዊ? ክትገብሮ ሕጋዊ እንታይ እዩ ትብል ኣላ ማለት እዩ። እቲ ሩቅያ ሸርዕያ ሕጋዊ ዘብሎ እንታይ እዩ? ሕራይ። ሕጋዊ ማለት እንታይ ማለት እዩ? ጠብዓን ንሕና እቲ እስልምና ነቲ ወዲ ሰብሲ እቲ ሓንጎሉ ከምኡ ዝኣመሰሉ ደቂ ሰባት ንኻይፃወትሉ፣ ጠይብ፣ ናፃ ከምፅኦ፣ ነፃ ከውፅኦ ነዚ ሰብ እዝን ሓራ ንኽገብሮ ነዚ ሰብ እዚ ዝሃቦ ኣገባብን መድረኻትን ኣሎ ማለት እዩ። ዲኣላ ተዘየሎ ሓደ ሰብ መፂኡ ሽሑር ወዲ ሽሑር ዝገብርን ገልብል ነዞም ሰባት እዚኣቶም፣ ከብሎም ይኽእል እዩ፣ ክፃወተሎምን ከብለሎም ይኽእል እዩ ማለት እዩ። ሕጂ እንታይ ትገብር ማለት እዩ? ሕጊ ዝገበረልና እቲ እስልምና እቲ ሕግታት ናቱ ወላ ብዛዕባ ናይ ከምዚታት ክኸውን ከሎ ምስቲ ሓንጎል ናይቲ ወዲ ሰብ ክፃረር ዘይክእል ነገር እዩ። ዲኣላ ግን እስኻ ኣምላኽ ንባዕሉ ዘይረኣይን ዘይደሰስን ከም ዘሎ ትኣምን እንድሕር ኮይንካ፣ ከመይ ጌርካ ንስኻ ዘይትኣምን እቲ ሓበሬታት ንሱ ዝበካን ንሱ ከም ፈውሲ ዝገበረልካ? እዚኣን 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 እንድሕር ጌርካ፣ ጠይብ፣ እዚኣተን ፈውሲ እየን ክብለካ እንከሎ፣ ጠይብ፣ ኸላስ ኣነ ንዓኣተን ገብረን ብእምነት። ሕጂ ተን ሕጋዊ ንብለን እንታይ ማለት እየን? ርግፀኛታት ክንከውን ኣለና። እዚ ካብቲ ቃል ናይ ነቢይ ናይቶም ልኡኽ ዝመፀ ከም ምዃኑን እቲ ገባብ ንሳቶም ዝሰርዑልና፣ ንሕና ርጉፃት ክንከውን ኣለና። ካብ ስቑልካ እዚ ሓንጀ መንጂ ናይ ደቂ ሰብ ክንድሕን ምእንታ ማለት እዩ። ከምኡ ድማኒ እዛ ነገር እዚኣ ድማኒ ኣብቲ መጨረስታ መልእኽቲ ዘውረዶ እቲ ቁርኣን ንብሎ ማለት እዩ ከም ዘሎ ክነረጋግፅ ኣለና ንብል ማለት እዩ። እዚ እቲ ሕጋዊ መንገዲ። ባረከላሁ ፊክ። ሼር ንምግባር ነቲ ሕቶታት እዩ። ፍዕለን ንሕና ናይ ሕቶ መደብ ኣለና ኣብ ወርሒ ሓንሳብ፣ ኩሉ ግዜ ናይ ሕቶ ጥራሕ እያ፣ ሕቶን መልስን እያ። ዝኾነ ሰብ በቲ ናይ ኣድራሻና፣ ናይ ዋትስኣፕ ኣሎ ኣብ ስክሪን ኩሉ ግዜ ትርእይዎ፣ ብኡ ጌርኩም ጽሒፍኩም፣ ክትሰዱልና ትኽእሉ እዮም። ሕቶ ናትኩም ክነቕርበልኩም ንኽእል ኢና ማለት እዩ። ስለዚ፣ ብጣዕሚ፣ ሓፂር ኢና ጌርና ምስ ናይ ዒድ ገለ ስለ ዘእተና፣ ብዙሕ ከም ዘለካ ይርድኣና እዩ። እቲ ብዙሕ ከዓ እንሻኣላህ ቀስ እናበልና፣ ዝመፅእ ዘሎ መደብ እናገበርና ክንዛረበሉ ኢና ማለት እዩ። በዚ የቐኒለ ይብለካ። ሽኩረን ባረከላ ፊክ፣ ኣቡ ሓኒፋ። ኩሉ ግዜ እውን ምሳና ከምዚ ኢልካ እቲ ናትካ ተመክሮ ክትበልና ደስ እናበለና እዩ። ንኩላትኩም ድማ ዘለኹም፣ ኣሕዋት ክሳብ ሕጂ ትከታተሉ ዘለኹም ባረከላ ፊኩም፣ ብጣዕሚ የመስግነኩም። ኣብ ዝመፅእ ዘሎ መደብና ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወራሕመቱላሂ ወበረካቱ። صبح جاريا، أقبلت ربي راجيا، والدمع أصبح جاريا. يا رب قد كثر الخطأ، والقلب يلهو ساهيا. يا رب عفوك مطلبي، قد ضاق حالي اكسني ثوب الهداية، إنني في بحر ذنب موهني. يا رب عفوك مطلبي، قد ضاق حالي اكسني ثوب الهداية، إنني في بحر ذنب موهني. قد بات قلبي في لظى إثر الذنوب وما جرى. أنسى الوجود لك اشتكى قلبي وجسمي ما برى. أقبلت ربي والدمع أصبح جاريا. أقبلت ربي راجيا والدمع أصبح جاريا. يا مفزعي إن تهدني فلقد سألت الهاديا. من يسأل الله الهدى أتراه يرجع حافيا. يا مفزعي إن تهدني فلقد سألت الهاديا. من يسأل الله الهدى أتراه يرجع حافيا. قد بات قلبي في لظى إثر الذنوب وما جرى. أنسى الوجود لك اشتكى قلبي وجسمي ما برى. أقبلت ربي والدمع أصبح جاريا. أقبلت ربي راجيا والدمع أصبح.